ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ ዕድምቲ ኣላትኒ። ዕድምተይ ኢየሩሳሌም ለምለም ትበሃል። ኣብ ኢትዮጵያ ትነብር ኣላ ሕጂ ብስደት። ጓል ከረን እያ። እሳ ኣብ ተዋስኦ ትነጥፍ፣ ግጥሚ እውን ትገጥም እያ፣ ሓፂር ዛንታ ትፅሕፍ። ሎሚ ዝያዳ ግን ክነዕልለሉ ደልየ ዘለኹ ብስእሊ ዝምልከት ክኸውን እዩ። እቶም ካልኦት ዛዕባታት እውን ክንትንክፎም ኢና። ሕጂ ኢየሩሳሌም፣ መጀመርታ ዕድመይ ኣኽቢርኪ ስለ ዝመጻእኺ የመስግነኪ። ብቐጥታ ናብቲ ሕቶ ክንኣቱ ኢና። ከመይ ክትብሊ ኢኺ ስእሊ ጀሚርክዮ? ጓል ክንደይ ዓመት ነይርኪ? ዝብሉ ነገራት እስከ ክትነግርኒ እሞ ደሓር ከዓ እንዳዓመቑና ክንከይድ። Thank you, thank you ሽሻ ሓወይ። መጀመርታ ኣነ እውን ብክብሪ ስለ ዝዓደምካኒ የመስግነካ። ስእሊ ዝጀመርኩሉ ግዜ ኣብ ግዜ ኮቪድ-19 እየ ጀሚረ። ሕጂ 3 ዓመት ገይረ ኣለኹ ካብ ዝጅምሮ። መሕለፊ ግዜ ገለለ እየ ጀሚረ ኣብቲ ሽዑ ግዜ። ክጅምሮ ከለኹ ሲ ኣብ ገዛ ተዓፂና ንውዕል ስለ ዝነበርና፣ ሙሉእ መዓልቲ ኣብ ገዛ ንውዕል ስለ ዝነበርና፣ ካብቲ ክገብሮ ደስ ዝብለኒ ዝነበረ ወይ ንመሕለፊ ግዜ ዝጥቀመሉ ዝነበርኩ ስእሊ እዩ ነይሩ። ብኸምኡ እየ ከዓ ኣትዮ። ደይሊ ከዓ ይስእል ነይረ። መዓልቲ መዓልቲ ይሰርሕ ነይረ። ፅቡቅ ከዓ ይሰርሕ ነይረ። ማለት ብጣዕሚ እየ ዝሕደስ ነይረ። ነዊሕ ሰዓት ኮፍ ኢለ ይስእል ነይረ ገለ። ድሓር ኣብ ገዛና፣ ኣብ ገዛውትና ገለ ፅቡቅ ከም ዝስእል ከተባብዑኒ ገለ ጀሚሮም። ሽዑ ብጣዕሚ ፅቡቅ ምስ ከድኩ ከዓ ባባ ንዓይ ትምህርቲ ደልዩ ሓደ ብግሊ ዝምህር መምህር ነይሩ። ናብኡ ኣትኒ 2 ወርሒ ጥራይ ብእርሳስ ተማሂረ ሽዑ ማለት እዩ። እዞም ኣብ ድሕሪኺ ዝሪኦም ዘለኹ ስእልታት ናትኪ እዮም መስለኒ። ኣብ ግዜ ኮቪድ እዋ፣ እዋ። ጌርክዮ እዞም፣ ማለት ኣብ ፌስቡክ ትልጥፍዮም ስእልታት ኣለዉ እንድዮም፣ ግን እዚ ከዓ ብመንገዲ ራድዮ ኤረና ስለ ዝፍኖስ ነዚ እውን ክርእይዎ ክእሉ እዮም። ሕጂ ኣብ ግዜ ኮቪድ ጀሚርክዮ ከምዚኦም ዓይነት ስእልታት ክትስእሊ ክኢልኪ ዘደንቕ እዩ። ግን ክንብል ንኽእል ዶ ኣብ ውሽጥኺ ነይሩኪ ንዓኺ ከይተረዳእኪ ነይሩ ክንብል ንኽእል ዶ እቲ ስእሊ ወይ እቲ ናይ ስእሊ ተውህቦ? ከምኡ ዶ ደሓር ተገንዚብኪ ትኾኒ? እዋ፣ ኣብዚ ሕጂ ግዜ ይርዳእኒ እዩ። ማለት ኣነ ዝጀመርኩ ካብ ኮቪድ-19 ኢለካ፣ ግን ሕጂ ክዝክሮ እንከለኹ ግን ኣብ ኤሌመንታሪ እንከለኹ ኣትሒዘ ካብ ክላስና ኣነ ንፍዕቲ ነይረ ኣብ ስእሊ። ኣነ ወላ ሓደ ቆልዓ ስለ ዝነበርኩ ወላ ሓደ ኣይርዳእንን ነይሩ፣ ግን ንፍዕቲ እየ ነይረ። ሰኣልልና ይብሉኒ ነይሮም። ፅቡቅ ገይረ እየ ዝዝክሮ። ወላ ከምዚ መምሃራን ክላስና መፁ ኣብ ስነ ጥበብ ክሳተፍ ዝደሊ ኣብ ስእሊ፣ ኣብ ድራማ፣ ኣብ ብዙሕ ነገራት ኢሎም ይሓቱ ነይሮም። ሕጂ ኣብ ስእሊ ዝነጥፍ ገለ ምስ በሉ ቲቸር እዚኣ እዚኣ ገለ ይብሉ ነይሮም ንዓይ። ኣነ ግን ኣይደልን እየ ገለ ኢለ ይሕባ ገለ ነይረ፣ ኣይፈቱን እየ ነይረ። እንታይ ከም ዝኾንኩ ኣይፈልጥን እየ። ግን ንፍዕቲ እየ ነይረ፣ ኣብ ከምኡ ይሰርሕ ነይረ። መጀመርያ ኣብ ኤሌመንታሪ ምዕባይ ሓወይ ኣሎ፣ ንዓይ ምዕባይ ስእሊ ይስእል። ኣይፈቱን እዩ እንታይ ዝበሃል፣ ማለት ኩሉ ግዜ ኣነ ከማን ዝዛረቦ ግን ተውህቦ ኣሎ። ናይ ቻርት ናይ ግሩፕ ገለ እሱ ይሰርሓለይ ነይሩ። ድሓር ኣነ ሓምሻይ ክፍሊ ገለ ምስ በፃሕኩ ናይ ግሩፕና ባዕለይ ክሰርሖ ጀሚረ። ሕጂ እዚ ኩሉ እናገበርኩ ከማን ንዓይስ ወላ ሓደ ዘስተውዕለለይ ሰብ ኣይነበረን። ከም ኖርማል እዮም ዝወስድዎ ነይሮም መስለኒ። እንደገና ናይንዝ ምስ በፃሕኩ ከዓ ከምዚ ጨጉሪ ቤት ይመሃር ነይረ፣ ቁኖ ገለ ይመሃር ነይረ ኣብ ናይንዝ። ሕጂ ኣብኡ እንታይ ኣሎ፣ ኣብ ሰሙን ሰለስተ ግዜ ከምዚ ናይ መርዓት ሚቀሻ ገለ ምሽ ኣሎ፣ ከምኡ ነይርና ስእሊ ማለት እዩ። ኣብ ሰሙን ሰለስተ ግዜ ተምፃልና ንሕና ከዓ ንሰርሕ ማለት እዩ ኩላትና። ሕጂ መጀመርታ ኢድካ ኣብቲ ፔፐር ኣቐሚጥካ ከምዚ ጌርካ ኢኻ ብርሳስ ተውፅኦ። ሽዑ እናረኣኻ ኣብኡ ትስእል ማለት እዩ። ሕጂ ኣነ ብጣዕሚ እየ ዝፈቱ ነይረ ካብ መጠን ንላዕሊ። ካብተን ደቂ ክላስና ካብ ኩላትና ኣነ ዝፈቱ ነይረ። ንዓይ ከዓ ኢድ ኣውፅልና የብላ ነይረ። ከምዚ ገይረ ንምውፃእሲ ይኣብይ ነይሩ፣ ኣውፅልና የብላ ነይረ። ኣነ ከዓ ወላ ሓደ ኣይርዳእንን ነይሩ፣ ብጣዕሚ ከዓ ንእሽተይ ነይረ። ኢደን ኣውፅኤን ዘይከኣላስ ከመይ ገይረን እየን ክሰርሓ ክእል? ከምኡ ይብል ነይረ። ሕጂ እዩ ዝርድኣኒ ግን ሕጂስ ኣብዚ ሕጂ ግዜ ክሪኦ እንከለኹ ግን ለካስ ከይተረድኣኒ ይስእል እየ ነይረ ገለ እየ ዝብል። ሕጂ ብጣዕሚ እዩ ዝርድኣኒ። ከይተረድኣኒስ ይስእል ነይረ ገለ እየ ዝብል። እወ፣ ምስ ሃኒ እንዳዕለልና ከለና ብቐዳማይ ከምኡ ይብል ነይሩ፣ እቲ ኣብ ጽሑፍትኻ ውሽጥኻ ዘሎ ጻውዒትካ እንተኾይኑሲ ውዒሉ ሓዲሩስ ክመጸካ እዩ ገለ ንበሃሃል ነይርና። ሕጂ ኸኣ ከምኡ ኮይኑ ናትኪ ከማን። ሕጂ እንታይ ግን ገርመኒ ኣሎ፣ ኮቪድ ሰብ ተጨኒቕሉ ዝነበረ ግዜ እስኺ ኸኣ ስእሊ ጀሚርኪ። ስለዚ ተጨኒቕኪ ኣሕለፍክዮን ማለት እዩ። ከመይ ነይሩ ደኣ እሞ እቲ ንጥፈታትኪ? ማለትሲ ኢንጆይ ጌርክዮ መስለኒ። እስከ ቁሩብ ዘክርዮ እሞ ከመይ ነይሩ? ጽቡቕ ነይሩ ብጣዕሚ፣ ማለት ደሓን እዩ ነይሩ። ኣነ ኣብ ሽዑ ኣብ ከምኡ ስለ ዘሕልፎ ዝነበርኩ ግዜ እዩሲ ዋላ ሓደ ኩሉ ግዜ ስራሕ ድሕር ዘይብልካ ወይ ኮፍ ኢልካ ተሕልፎ ድሕር ኮይንካ ግዜኻ ነቲ ዘሎ ኩነታት ብጣዕሚ ኢኻ ተስተማቕሮ። ዝኾነ ዝሕዘካ ነገር ድሕር ኣሎ ግን ዋላ ሓደ ይርዳእካን እዩ። ምስቲ ካልእ ሰባት ብጣዕሚ ፍልልይ ኣለካ። ምክንያቱ ንዓኻ ዝሰርቀካ ነገር ኣሎ። ስራሕ ክትሕዝ እንከለኻስ ንዕኡ ግዜ ትህቦን ከተቕልበሉ ዝግባእካ ዋላ ሓደ ከይተረዳእካ ክሳይ ትገብሮ ማለት እዩ። ኣነ ከዓ ብጣዕሚ ሞር ይግደስ ስለ ዝነበርኩ ድሌት ከዓ ስለ ዝነበረኒ ዋላ ሓደ በቃ ደኺማ ኣይብል ገለ ኣይብል ትም ኢለ እየ ዝሰርሕ ነይረ። ምሸት ኣይብል ንግሆ ኣይብል ብዙሕ ግዜ ይሰርሕ ነይረ። ሕጂ ብኸምኡስ ንዓይ ብጣዕሚ ከማን ሓፂር ነይሩ፣ እቲ ግዜ ሓፂር ነይሩ ንዓይ። ብዕድመ መንፅር እውን ንእሽተይ ኢኺ ነይርኪ፣ ሕጂ እውን ንእሽተይ ኢኺ ዘለኺ፣ ሽዑ እውን ካብዚ ዘለኽዮ ዝነኣስኪ ኢኺ ነይርኪ። ሕጂ እንታይ ክርዳእ ክኢለ ወይ እንታይ ነጥቢ ከምፅእ ደልየ፣ እታ እስኺ ብስእሊ ዘሕለፍክላ ዕድመሲ ኣብ ናይ ደቂ ማለት ኣብ ኣወዳትና ኣዋልድ ዝተኣፋፊት ዕድመ እያ። ናብ ጌጋ ዝጠፍኡላ መንገዲ ወይ ከዓ ፅቡቕ መንገዲ ዝጅምሩላ ተኣፋፊት ዕድመ እያ። ንስኺ ግን ኣብታ ተኣፋፊት ዕድመ ምንባራን ናይ ኮቪድ ምንባሩን ክልተ ከበድቲ ነገራት ነይሮም፣ ግን ንስኺ ብፅቡቕ ኢኺ ወፂኽያ። ከመይ ትሪኦ እዚ? ብጣዕሚ ፅቡቕ ነይሩ። ማለትሲ በቲ ሓደ ወገን ንዓይ ኣሐጒስኒ፣ ምክንያቱ ኣብ ህይወተይ ዓቢ ነገር ምሻሎ ዘይፈልጦ ዝነበርኩ ስለ ዝረኣኹ ምሻሎ ብጣዕሚ ፅቡቕ እዩ። ኣብ ውሽጥኻ ዘሎ ነገር ንክትረኽቦ ገለ ብዙሕ ግዜ ኩሉ ግዜ ትደክም ኢኻ። ማለትሲ ቅድሚ ኣነ ኣብ ኣርት ቅድሚ ምንባረይሲ ኣብ ካልእ ወይ ካልእ ንክኸውን ሓሲበ ነይረ ክኸውን ይኽእል ወይ ኣብ ካልእ ብዙሕ ግዜ ሂበዮ ነይረ ክኸውን ይኽእል። እዚ ግድነት እዩ፣ ማለት ዋላ ከምኡ ኣጋጢሙኒ እዩ። ኮቪድ ግን ንዓይ ብጣዕሚ ጠቒሙኒ፣ ማለትሲ ንብዙሓት ሰባት ዋላ ጠቒሞም ጎዲእዎም ከዓ እዩ። ንዓይ ግን ፅቡቕ ነይሩ፣ ብጣዕሚ ፅቡቕ ነይሩ። ሕጂ ድሕሪኡን ክሳብ ሕጅን ተቋፂርና እውን ብዙሕ ግዜ ቢዚ ምዃንኪ ነጊርክኒ ኢኺ። እተን ዝጥዕማኺ ሰዓታት እውን ውሱናት እየን። ሕጂ ክሳብ ክንድኡ ቢዚ ዝገብረኪ ነገር ከመይ እዩ? እስኪ ቁሩብ ኣዕልልኒ። እቲ መዓልታዊ ንጥፈታትኪ ናይ ስእሊ ድዩ ዝያዳ ግዜ ዝወስድ ዋላስ ናይ ተዋስኦ እውን ግዜ ይወስደልኪ? ናይ ተዋስኦን ናይ ዛንታታት ምፅሓፍ፣ ግጥምታት ምፅሓፍ እውን ክንመፅኦ ኢና፣ ግን ብዛዕባ ስእሊ እስከ ንገርኒ። እቶም መዓልታዊ ዝወስድዎ ግዜታትክሲ ስእሊ ድዩ? እንታይ እዩ እቲ ንጥፈታት ናይቲ መዓልታዊ ከምኡ ዝወስደልኪ ግዜ? እዎ፣ ናተይ ቀዳማይ ታርጌት ስእሊ ስለ ዝኾነ ንዑ ሞር ግዜ ዝህቦ። ተወሳኺ ከዓ ካልእ ግዜ ዝህቦ ከዓ ኣለኒ ማለት እዩ። ቀዳማይ ታርጌተይ ግን ስእሊ እዩ ንዓይ። ኣብ ሓንቲ መዓልቲ ከዓ ማለት ዴይሊ ይሰርሕ እየ። ግድነት ካልእ ዝገብሮ ነገር እንተዘይሃልዩኒ መዓልታዊ እየ ዝሰርሕ። እሱ ከዓ ሞር ግዜ ዘድልዮ የድልዮ እዩ፣ ይህቦ እየ ከዓ ከምኡ ስለ ዝኾነ። ተወሳኺ ክላስ ከዓ ስለ ዝመሃር ምስኡ ኣብ ሰሙን ሰለስተ ግዜ ፍርቂ መዓልቲ እየ ስእሊ ዝስእል። እተን ሰለስተ መዓልቲ ከዓ ሙሉእ መዓልቲ ማለት እዩ። ናይ ፊልም ገለ ግን ብዙሕ ግዜ ኣይወስደለይን፣ ማለት ደሓን ንሱ ይሓይሽ። ሕጂ ኣይስልችወክን እዩ ክትስእሊ ክትውዕሊ ወይ ከዓ ኣይትደኽምን ኢኺ? ኣይስልችወንን እዩ፣ ማለት ነዊሕ ሰዓታት እዩ ኣነ ዝሕዞ። ዋላ ደኺመ እንከሎ ህልኽ ኣለኒ፣ ሓቂ ዘረባ። ካብ መጀመርታ ከምዚ ምሻሎ ኩሉ ግዜ ሲ ዝኾነ ሰብ ኣብ መጀመርትኡ ክትሃላለኽ ገለ እንከሎ ኩሉ ግዜ ከምዚ ሰባት ንሓድስ እንዲና ንሓድስ ነገር ከምኡ ኢና ሰባት። ሕጂ ኣነ ግን ኣብ መጀመርያ ብጣዕሚ እየ ህልኸኛ ነይረ። ዋላ ሕጂ እውን ከምኡ እየ፣ ዋላ ሕጂ ከምኡ እየ ዘለኹ። ማለትሲ ሎማዓንቲ ምሸት ኣሎ ምሽ፣ ፅባሕ እዚኣ ክሰርሐ ወይ ወዲኣ ክውድኣ ኣለኒ ገለ ድሕሪ ኢለ ግድን እየ ዝገብሮ። ዋላ ደኺመ ከለኹ ዋላ ገለ ዝኾነ ምክንያት ከምፅእ ኣይደልን፣ ይሰርሐ፣ ኣይስልችወንን። ፅቡቅ። ፅቡቅ ኣሎ ጥሎ ከምኡ ድሕር ኮይኑ። እወ፣ ስእልታትኪ ኣነ እውን ንሪኦም እየ፣ ኣድንቖም እየ። ብድሕሪኺ እውን ስለ ዝረአ ዘሎ እቲ ሰብ ክፈርድ ይኽእል እዩ። ንምንታይ ተገዲስኪ ትሰርሕዮን ፅቡቅ ስእሊ ትስእልን ሲ እቲ ሰብ እውን ክፈርድ ይኽእል እዩ ኢለ ይኣምን። እቲ ትምህርቲ ከመይ ጠቒሙኪ ንዓኺ? ከምዚ ናትኪ ዕድመ ዘለዎም ኮኑ ትሕቴኺ ካባኺ ዝንእሱ ወይ ዝንእሳ እንድሕረ ከም ዝምባለ ኣለወን ትምህርቲ ብትምህርቲ ከሰንየኦ ወይ ከሰንይዎ ኣለዎም ኢልክ ዶ ተኣምኒ? እወ እንተኮይኑ ርእይቶ ክትነግርኒ ኢኺ። ንዓኺ ከ እንታይ ጠቂሙክ ትምህርቲ? ኦኬ፣ ብጣዕሚ ፅቡቅ ሕቶ እዩ። ቴንክ ዩ። ያ ትምህርቲ ብጣዕሚ ክሳይ ኣገዳሲ እዩ፣ ብጣዕሚ ጠቃሚ እዩ፣ ኣገዳሲ እዩ ከዓ። ኣነ ሕጂ ንነብሰይ ተማሂርኪ ኢኺ ኣይብላን እዩ፣ ምክንያቱ ብዙሕ ክመሃሮ ዘለኒ ነገር ኣሎ ኣብ ኣርት ሲ ብዙሕ ብጣዕሚ ነቲ ኣነ ክበፅሖ ዝደሊ ሲ እዚ ትምህርቲ እዚ ዘለና ኣፍልጦ እኩል ኣይኮነን። ስለዚ ከዓ ኩሉ ግዜ ዋላ ትምህሪ ዲኺ ዝብሉኒ ብዙሓት እዮም፣ መሃርና ዝብሉኒ ብዙሓት እዮም። ኣነ ግን ፈፂመ ንርእሰይ ተማሃሪት እየ ማለት ሲ ኩሉ ግዜ ሲ ኣብቲ ኣነ ዝበፃሕኩ ከይበፃሕኩ ሲ ማለት ይተሓባበሮም እየ። ከምኡ ክብል እንከለዉ ሰናይ ሲሳይ ዝበሃል ኣሎ ኣብ ላፍቶ ዝቕመጥ ኣርቲስት፣ ንፉዕ ኣርቲስት፣ ናብኡ የብፅሖም እየ ኩሉ ግዜ እሱ ስለ ዝምህር። ከምኡ እንድሕር ገይረስ ማለት ፅቡቅ ነገር እዩ ኢለ ስለ ዝሓስብ። ግን ትምህርቲ ብጣዕሚ እዩ ጥቕሚ። ኣነ ሕጂ 2 ወርሒ እየ ተማሂረ፣ ብርሳስ ጥራይ እየ ተማሂረ። ሓንቲ ፔይንቲንግ ምስ ጀመርኳ እሳ ከማን ብድሕሪኡ ኣብ ገዛ እየ ሰሪሐ። ያ እቲ ኩነታት ፅቡቅ ስለ ዘይነበረ ኣብ ገዛ እየ ዝሰርሕ ነይረ። ሽዑ እንታይ ገይረ? ብርሳስ ጥራይ እየ ተማሂረ ኣብ ገዛ። ሽዑ 6 ወርሒ ሙሉእ፣ 6 ወርሒ ሙሉእ ፔይንቲንግ ዓበይቲ ሳይዛት ከምዚ ብድሕሪ ዘለዎ እዚኣ ናይ ኣብርሃም ሕጂ 60 ብ80 ሴንቲሜተር እያ። ዋው። ድሌት ስለ ዝነበረኒ ንኣሽቱ ከምዚኣ A4 ሳይዝ ዝሰርሕ ዝነበርኩስ ብጣዕሚ ድሌት ስለ ዝነበረኒ ብድፍረት ንመምህረይ እንታይ ኢልዮ፣ ሙሉጌታ ሓድጉ መምህረይ በዛ ኣጋጣሚ ከመስግኖ ይደሊ። ካንቫስ ባባ ገንዘብ ሂቡኒ ሽዑ ዋላ ሓደ ኣነ ተማሃሪት ጥራይ ነይረ፣ ዋላ ሓደ ገንዘብ ኣይነበረኒ። ባባ ዘድልየኪ ነገር ክገዝኣልኪ ስርሒ ገዛ ኮይንኪ ገለ ኢሉኒ። ሽዑ ዘድልየኒ ነገራት ካንቫስ ኣዳልዩለይ፣ ኢዝል ገዚኡ፣ ኢዝል ከዓ ሰሪሕለይ መምህረይ። 6 ወርሒ ሙሉእ ሽዑ ተዓፅየ ዓበይቲ ስራሕ ገለ ጀሚረ ኣብኡ ማለት እዩ ምስራሕ። ሕጂ ትምህርቲ ግን ብጣዕሚ ማለት ሲ ንኣብነት ኣነ ምሳይ ካብ ዝዓቢ ኣርቲስት ኮፍ ድሕር ኢለ ይዕልል ኣለኹ፣ በታ ሓንቲ ካብ ቃሉ በታ ሓንቲ ካብ ኣፉ ዘውፅኣ ቃል ሲ ኣብ ስራሐይ ብጣዕሚ ለውጢ ኣለዋ። ምክንያቱ እናዓለልና እንከለና ሓንቲ ስራሕ የርእየኒ ምሽ ናቱ፣ እዚኣ ክንደይ ሰዓት ወሲዳትልካ ኣሎ? 3 ሰዓት ይብለኒ። እዋ ኣነ እኮ እዚኣ 10 ሰዓት እያ ትወስደለይ ወይ 7 ሰዓት እያ ትወስደለይ ገለ ድሕር ኢለዮ፣ ከመይ ጌርካ ደኣ ከምኡ ጌርካ ይብሎ። ሽዑ ምሽ ከምዚ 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 ተጠቒመ ይብለኒ። ሕጂ ከምኡ ምስ በለኒ በቲ ብኣፉ ዝብለኒ ሓበሬታ ጥራይ ኣብ ስራሐይ ብጣዕሚ ዓቢ ለውጢ ይገብር ማለት እዩ። ስለዚ ትምህርትኻ ልክዕ ከምኡ ማለት እዩ። መቸም ብኢዶም ኣይሰርሑልካን እዮም፣ ብኢድካ ኢኻ ትሰርሕ። ግን በታ ብኣፎም ዝዛረቡኻ ነገር ኣብ ስራሕካ ብጣዕሚ ዓቢ ለውጢ ኣለዎ፣ ብጣዕሚ። ሕጂ ብኸምኡ ትምህርቲ ብጣዕሚ ኣገዳሲ እዩ፣ ብዙሕ ነገር ያ። ፅቡቅ። ካብኡ ወፃኢ ከም ትዋስኢ ግጥሚ እውን ከም ትፅሕፊ እውን ነጊርክኒ። ኣብ ቀረባ እንተሎ ግጥሚ መቸም ተተንብብለይ ፅቡቅ ነይሩ፣ ተተንብበልና ንዞም ሰማዕቲ ፅቡቅ ነይሩ። እንተዘይሃልዩ ደሓን። እዞም ንጥፈታት እዚኦም ከ ከመይ ተከናውንዮም? ብኸመይ ጀሚርኪ? ንኣብነት ደሓን እስከ ግጥሚ እኳ መፅሓፍ ስለ ዝኾነ ውሽጢ ስለ ዘሎ ተውፅዮ ኣብ ዝኾነ ሰዓት ግጥሚዮ ክኸውን ይኽእል እዩ። እቲ ምውሳእ ግን ከመይ ጀሚርክዮ? ክትዋስኢ ከም ትኽእሊ መን ኣለልዩኪ? መን ፈሊጡኪ? ወይ መን ተረዲእዎ? መን ፈሊጡ? ባዕልኺ ዲኺ ሰብዮ ትዋስኢ ትኽእሊ ኢኺ ኢሉኪ? ከመይ ጀሚርክዮ? እስከ ብዛዕባ ናይ ምውሳእ ንገርኒ። ኦኬ፣ ናይ ምውሳእ ከመይ ጀሚረዮ? ሓንቲ ነይራ ግጥሚ ይፅሕፍ ገለ ነይረ እንደ መጀመርታ። ከማ ግጥሚ ክፅሕፈሉ ጀመርኩ ኣብዚ 2 ዓመት እዩ። ኣብ ውሽጢ ዓመትን ገለን ገለ እዩ። ሕጂ ግጥሚ ዝጀመርኩሉ፣ መጀመርያ ግጥሚ ዝጀመርኩሉ ምስኡ ስለተኣሳሰር እያ ናብ ግጥሚ መሊሰካ ዘለኹ። መጀመርያ ናፊቓ፣ መጀመርያ ንስድራይ ገለ ናፊቓ ሲ፣ ሕጂ ኣነ ኣብ ግጥሚ ሲ ዋላ ሓደ ኣይግደስን እየ ነይረ፣ ማለት ኣስተማቓሪት ናይ ግጥሚ ኮንኩ ነይረ፣ ናይ ግጥሚ መፅሓፍ ኣየንብብን እየ ነይረ፣ ብዙሕ ነገር። ሽዑ ግን ብጣዕሚ ምስ ናፈቐኩ ገለ ናፍቖት ኢለስ ከይተረድኣኒ ለይቲ ሰዓት 2 እዩ ነይሩ፣ ሰዓት 2 AM ነይሩ፣ ናፍቖት ዝብል ግጥሚ ፅሒፋ። ድሓር ፖስት ከዓ ገይረ ኣብ ፌስቡክ። ብድሕሪኡ ክገጥም ከም ዝኽእል ንፍዕቲ ምዃነይ ትምህርቲ ክውስኸሉ ከም ዘለኒ ገለ ከዓ ብዙሓት ነጊሮምኒ። ድሓር ካብ ብድሕሪኡ ካልእ ፅሕፈት ኣብ ሓሳብ ኣብ ዝመፀኒ ዝኾነ ስምዒት ኣብ ዝሃለወኒ ይፅሕፍ ገለ ነይረ። ሕጂ ሓደ መዓልቲ ከዓ እንታይ ገይረ፣ ብግጥሚ ሲ ማለት ኣነ ወላ ሓደ ግጥሚ ኣይተማሃርክዎን፣ ግን ብዙሓት ገጠምቲ መሓዝካ ኣለዉ፣ ናቶም እናረኣኹ ገለስ ብዙሕ ነገር። ሕጂ ብናይ ጓልን ወድን ገይረስ ልክዕ ከም ዲያሎግ ቻሎ እናስክሳይ እናገበሩ ከምኣ ገይረሲ ግጥሚ ዘይሰርሕ ኢላ ግጥሚ ፅሒፋ። ብጓልን ብወድን ብግጥሚ እናተመላለሱ ማለት እዩ፣ እናተቐባበሉ። ከምኡ ፅሒፈ ፖስት ገይረያ ኣብ ፌስቡክ። ሰባት ፈትዮማ ገለ። ድሓር ቀንየ ቀንየ ከዓ ድሕሪ ወርሒ ድዩ ወላ ድሕሪ ብዙሕ ግዜ ከዓ ስለምንታይ ባዕለይ ጓልን ወድን ባዕለይ ኮይነሲ ብቪድዮ ዘይሰርሓ ኢላ ሓሲበ። ባዕለይ ሓሲበ፣ ወላ ሓደ ሰብ ዝበለኒ ነበረ። ከምኣ ገይረ ፅሒፍያ ነይረ፣ ቪድዮ ዶ ይሰርሓላ ገለ ኢለ። ኣነ ሕጂ ባዕለይ ሜክኣፕ ገይረ፣ ኣብ እዚ ጭሕሚ ገይረ፣ ባዕለይ ወዲ ኮይነ፣ ባዕለይ ከዓ ጓል ኮይነ፣ ነቲ ናይ ወዲ ባዕለይ እናተዛረብኩ፣ ነቲ ናይ ጓል ከዓ ባዕለይ እናተዛረብኩ፣ ሽዑ ባዕለይ ኣብ ሞባይለይ ኤዲት ገይረ ፖስት ገይረዮ ማለት እዩ። ሽዑ ብዙሓት ሰባት ፈትዮሞ ኣተባቢዖምኒ ገለ፣ ደረስቲ ገለ ነይሮም ከዓ፣ ሽዑ ንዑ ምስ ረኣይዎ እንተነፊዕኪ ምሳና ክትሰርሒ ኢኺ ገለ ገለ ኢሎምኒ። ካብ ብድሕሪኡ ከዓ ክድወለኒ ጀሚሩ ማለት እዩ። ብኸምኡ ናብ ድራማ ኣትየ። ኦኬ፣ ኦኬ፣ ኦኬ። ያ፣ ፅቡቅ። ኣጋጣሚ ማለት እዩ። Which is ናትኪ ውሽጣዊ ዝፈጠሮ ኮይኑ ግን እቶም ዕድላት እናተኸፍቱ ከይዶም ማለት እዩ። እዎ፣ ያ። ፅቡቅ። ሓፂር ዛንታ ኸ ብኸመይ ጀሚርክዮ? ኣብ ከመይ ትፅሕፊ? እንታይ ደሪኹኪ? ፅቡቅ ሕቶ እዩ። ሓፂር ዛንታ ከዓ ወላ ሓደ ኣነ ቀዳማይ እንታይ እስከ ንዝኾነ ነገር ሲ ኣይክእሎን እየ ክብል ኣይደልን። ሕጂ ንኣብነት ፈቲነዮ ዘይፈልጥ ነገር፣ ወላ ፈቲነዮ ዘይፈልጥ ዘይኮነስ ሓሲበዮ ዘይፈልጥ ነገር ገለ ከምዚኣ ሲ ክገብር ክትሕግዝኒ ሓሲበ ክትገብርያ ምኽኣልኩ ዶ ተልካንስ እወ ጥራይ እየ ዝብለካ። ወላ ሓደ ፍልጠ ወላ ኣይሃለወኒ እወ እየ ዝብለካ። ምክንያቱ እወ ኢለ እንተኣሚነ ይገብሮ እየ ከዓ። ማለት ኣይከስርን እየ ከዓ። ሕጂ ፊልሞን ምሕረት ኣብ ምሕረት የውርደሉ ሕጂ ሓሚሙ ከማን ኣብ ቱርኪ እዩ ዝሕከም ዘሎ። ንሱ መጀመርያ እንታይ ኢልኒ ኣብ ምስ ዳዜና ኣብ ኣስመራ ዳዜና እዩ ዝሰርሕ ነይሩ። ኤዲተር ነይሩ፣ ዳዜና ይሰርሕ ነይሩ። ሕጂ እንታይ ኢለ ንሱ ስቶሪ ሲ ክትፅሕፊ ትኽእል ዶ? ሓፂር ዛንታ ክትፅሕፊ ትኽእል ዶ? ገለ ኢልና ኣብዚ ኣዲስ እንከሎ ማለት እዩ። ቅድሚ ክንደይ ኣዋርሒ፣ ቅድሚ ዓመት ክኸውን ገለ ገለ። ሕጂ ኣነ ከዓ ስቶሪ ፅሒፈ ይፈልጥ ነይረ። ክፅሕፍ እሱ ግን ስለ ዝረኣየኒ ግጥሚ ክፅሕፍ ገለ ስለ ዝረኣየኒ ስቶሪ ሓፂር ዛንታስ ምፅሓፍኩ ዶ ነይርኪ ወይ ክትፅሕፊ ትኽእሊ ዶ? ከምዚ ከምዚ ዝበለ ገለ ገለ ኢልኒ። ኣነ ከዓ እወ ይኽእል ኢለዮ። ፅሒፈ ይፈልጥኒ እኮ። እወ ይኽእል ኢለዮ። ሓራይ ክፅሕፍ እየ እሞ ክነግረካ እየ ገለ ገለ ኢለዮ ሽዑ። ድሓር ፅሒፈ ፅሒፈ ሽዑ። ሕጂ ብኸምኡ እየ ጀሚረዮ። ከምዚ ዓይነት ዕድል ክመፅእ ከሎ ከዓ ኣብ ውሽጠይ ሲ ዝኾነ ነገር ከውፅእ ከለኹ ሕጂ ደስ ይብለኒ። ኣይክእልን እየ ዘይምባለይ ደስ ይብለኒ ንዓይ። እዛ ቆፀራ ክንገብራ ከለና ብዘይካቶም ኣብ መንጎ ዘጓነፉ ቴክኒካዊ ሽግራት ን8 መጋቢት እያ ተሓሲባ ነይራ። ሕጂ እታ ይኽእል እየ ክገብሮ ኣለኒ ኢለ እንድሕር ሓሲበሲ ይገብሮ እየ ትብል ከዓ ናብታ ዛዕባ ክትወስደና እያ ማለት እዩ። ስለዚ ከማኺ ደቂ ኣንስትዮ እንታይ ትመኽርየን ንስኺ ብዘይካ እቲ ዕላልና ከይወዳእና ከለና ከምዛ ዝበልክያ ስምዒት ሲ ከመይ ገይረን ከማዕበላ ኣለወን ኢልኪ ትሓስቢ? ኦኬ፣ ሓደ ፅቡቅ ሕቶ እዩ። ምሻሎ ግዜ ከይከሰራ፣ ግዜ ማለት ሲ ንግዜ ድሕር ተረዲእካዮስ ብጣዕሚ ካብቲ ዘጣዕሰካ ነገር እንተዘይተጠቂምካሉ ዘጣዕሰካ፣ እንተተጠቂምካሉ ከዓ ዘሐጉሰካ እዩ። ስለዚ ንኣብነት ንዝኾነት ጓል ኣንስተይቲ ኣብ መፃኢ ክትሰርሖ ትደሊ ወይ ክትኮኖ ትደሊ ኣብኡ ደኣ ክትመሃር ኣለዋ ወይ ክትሰርሕ ኣለዋ። ንኣብነት ዋላ ክትሰርሓሉ ተዘይክኢላ ኣብኡ ክትመሃር ኣለዋ እየ ዝብል ኣነ። ምክንያቱ በቲ ዘሎ ኣጋጣሚታት ትኸይድ ድሕሪ ኮንካ፣ ንኣብነት ኣነ ናይ መፃኢ ስራሐይ ከምዚ ክኸውን እየ ዝደሊ እንዳበልኩ ኣብ ካልእ ዝመሃር እንተ ደኣ ኮይነ ሽዑ ንእሽተይ ዕድመ ምስ ወሰኽኩ ይጠዓስ እየ። ከምኡ እዩ፣ ግዜ ክትከስር የብልካን። ስለዚ ነቲ ኣብ ውሽጣ ዘሎ ወይ ንዑ ክትሰርሓሉ ኣለዋ ወይ ከዓ ትምህርቲ ዘድልያ ድሕሪ ኮይንካ ንዑ ክትመሃረሉ ኣለዋ። ግዜኻ ክትከስር የብላን ማለት እዩ። ምክንያቱ ልዕሊ ኩሉ ነገር ሲ ግዜ ክትከስር የብልካን፣ ንግዜኻ ክትጥቀመሉ ኣለካ። ስለዚ ድምፂ ውሽጠን ሰሚዐን ሲ ንክስታይ ንክገብራ ይመክረን ማለት እዩ። ፅቡቅ። ካልኣይቲ ምስኣ ትኸይድ እያ ዘላትኒ እታ ዛዕባ። እስኺ ኣብ ኢትዮጵያ ኮንኪ ኣብ ኣዲስ ኣበባ ኮንኪ ኢኺ ትሰርሒ ዘለኺ። ሕጂ ከም ዝሪኦ ዘለኹ ከዓ ኣብቲ ንዓኺ ዘዕግበክን ኣብቲ እስኺ ደስ ዝብለክን ኢኺ ኣተኪርኪ ትሰርሒ ዘለኺ። ካብ ዝርድኦ ዘለኹ ንደገ ናይ ምኻድ ኣብ ትፅቢት ወይ ከዓ ኣብ ከምኡ ዓይነት ሓሳባት እውን ክህሉ ዘለኺ ኣይመስለንን፣ እቲ ውሽጣዊ ነገር ከይፈለጥኩ ማለት እዩ። ሕጂ ኣብ ከም ኢትዮጵያ ኣብ ከም ኣፍሪቃ ሃገራት ግን ናብ ኤውሮጳ ናብ ኣሜሪካ ካናዳ ናይ ምኻድ ድሌታት ደኣ እዩ ዝንፀባረቕን ዝረአን እምበር ኣብቲ ሞያአን ኣብቲ ውሽጠን ዝፅውዐን ኣተኪረን ክሰርሓ ዝረኣያ ውሑዳት እየን። ስለዚ እንታይ ትመኽሪ ንስኺ? ኣብ ዝሃለኻ ሃሊኻሲ ከመይ ጌርካ ኢኻ ውሽጥኻ ትሰምዕ? ከመይ ጌርካ ኢኻ ውሽጥኻ ሰሚዕካ ትሰርሕ? ከመይ ተካውናውንዮ ንስኺ? እንታይ ትመኽሪ ንካልኦት ደቂ ኣንስትዮ? ብጣዕሚ ፅቡቅ ሕቶ። Thank you። እንታይ እስከ ንኣብነት ምንባር ሲ ኣብ ዘለኻዮ እዩ። ኣነ ሕጂ ንኣብነት ኣብ ኣዲስ ይነብር ኣለኹ ምሽ፣ ፕሮሰስ የብለይን። ግን ኣይኮነን ዶ ኣነ ፕሮሰስ ዘይብለይ ሲ ፕሮሰስ ዘለዎም ከማን ምንባር ሲ ኣብኡ ሓደ ኢሎም ዝጅምሩ ከምኡ ዝኣምኑ ብዙሓት ኣለዉ። ማለት ብዙሓት ኣለዉ ብጣዕሚ ኣብዚ ኣዲስ ማለት እዩ። ብዙሓት ደሓን ኣለዉ፣ ግን ኣቨሬጅ ክትከይድ ከለካ ግን ብፐርሰንቴጅ ክትከይድ ከለካ ብጣዕሚ ብዙሓት እዮም። ስለዚ ምንባር ሲ ኣብ ዘለኻዮ፣ ንኣብነት ኣነ ኣብቲ ዝፈትዎ ሞያ ይሰርሕ ኣለኹ ምሽ፣ ምንባር ከዓ ኣብዛ ዘለኽዋ እየ ዝነብር እምበር ኣብኡ ክሳብ ሽዑ እኮ ዘይክፀንሕ ክኽእል እየ። ስለምንታይ ኣብዛ ዘለኽዋ ዘይነብር? ስለዚ ኣብ ኣዲስ እንታይ እሞ ሰሪሕካ ገንዘብ የለን ወይ ከምዚ ከምዚ ገለ ኢልካስ ምንባር ኣብቲ ሓደ ኢልካ ዝጅመር ነገር ኮይኑ ከምኡ ጌርካስ ክትሓስብ የብልካ። ኣነ ዝኾነ ሰብ ዝመኽሮ ማለት ሲ ወይ ኮይኑ ዝስማዓኒ ወይ ርእይቶ ዝህቦ እንድሕር ኣሎ፣ ኣብ ኣዲስ ሲ ሰሪሕና ገንዘብ ክንረክብ ኣይንኽእል ኢና ንበል። ሓራይ ሓቂ እኮ ብዙሕ ገንዘብ ኣይትረክብን ኢኻ ሰሪሕካ፣ ወላ ኣብ ትራንስፖርት ኢኻ ማለት ዝጠፍእ ክንብል ንኽእል። ግን ከምኡ እንድሕር ኮይንካ ስለምንታይ ግዜኻ ኣብ ትምህርቲ ዘይተሕልፎ? ክንደይ ዓይነት ትምህርቲ እኮ ክትምሃር ትኽእል ኢኻ። ንዓይ መቸም ሓደ ሰብ ወላ ክንዲ ዝኾነ ክንዲ ዝለዓለ ማለት ክንዲ ዝኾነ ወላ ኣፍልጦ ይሃለዎ ሲ ኣነ ፈላጥ እየ ክብል ዝኽእል ፈላጥ ኣይኮነን ማለት እዩ። ምክንያቱ ብዙሕ ዓይነት ትምህርቲ ክመሃር ዝኽእል ኣሎ። ምክንያቱ ወላ ሰለስተ ዓይነት ላንጉጅ ተዛሪብካ ከማን ሰለስተ ክኽእል ዘይክእል ይኽእል እዩ። ስለዚ መዓት ዝምሃሮ ዓይነት ክስታይ እዩ ዘሎ። ሞያ ኣሎ፣ ላንጉጅ ኣሎ፣ ብዙሕ ነገራት ኣሎ። ስለዚ ስለምንታይ ሰሪሑ ገንዘብ ክረክብ ኣይክእልን እዩ ምሽ፣ ማለት ኣታዊ ክገብር ኣይክእልን እዩ ንበል። ኦኬ እሱ ቅቡል እዩ፣ ግን ስለምንታይ ዘይመሃር? ኣነሳ ናተይ ተቃውሞ ኩሉ ግዜ ነቲ ዘይመሃር ሰብ ማለት እዩ። ማለት እሺ ስለምንታይ ደኣ ሻሂ ንክሰቲ ገንዘብ ዘይስእን? ስለምንታይ ግዜኡ ኣብ ትምህርቲ ዘየሕልፎ? እዚኣ ብጣዕሚ ናተይ ተቃውሞ። ምክንያቱ ወሸለ ትምህርቲ ክትምሃር ክኢልካስ ክትምሃር ጥራይ ዘለካ። እንድሕር ዘይትሰርሕ ኢልካ ስራሕ ገንዘብ ኣይረክበሉን ኢልካ እንድሕር ሓሲብካ ማለት እዩ። ስለዚ ንዝኾነ ሰብ ሲ ዘይሰርሕ ድሕር ኮይኑ ክመሃር ኣለዎ። ምክንያቱ ናይ መምሃሪ ገንዘብ ዝስእን ኣይመስለንን ኣነ፣ ምክንያቱ ሻሂ መስተይ ስለ ዘይስእን ዘሎ። ስለዚ ናተይ ርእይቶ እቶም ኣብ ደገ ዘለዉ ቤተሰብ ዝሕውሉ ዝሕግዙ ከማን ንትምህርቲ እንተኢልዎም ሲ ወይ እንተኢላቶምስ ዝኸልኡ ኣይመስለንን። እዞም ኣይተረፈን እሞ ንትምህርቲ እንድሕር ተባሂሉ ከዓ ዝያዳ ዘተባብዕ ሰብ ብዙሕ እዩ ኢለ ይኣምን። ስለዚ ትብልዮ ዘለኺ ሲ ኣገዳስን እዋናውን ዛዕባ እዩ። ምክንያቱ ካብ ትፅቢት ኣይተረፍካ እንተኾንካ ስራሕ እውን ዘየለ ተኮይኑ ሲ ንምንታይ ትመሃርን ኢኺ ትብሉ ዘለኺ ዓባይ ዘረባ። ብጣዕሚ። ፅቡቅ። እስኪ ናብ ክረን ክመልሰኪ፣ ከመይ ነይሩ ኣተዓባብያኺ፣ ገዛውትኺ፣ ነዚ ሕጂ ዘለኽዮ እንታይ ድርኺት ነይርዎ? ቁሩብ ናይ ሓውኪ ድርኺት ከም ዝነበሮ ትነግርኒ ነርኪ፣ ግን ቁሩብ ንኸረን ተመሊስኪ እስከ ዘክርያ። እቶም ደቂ ከረን ከመይ ይዝክርዋ? ከረን ዘይፈልጥዋ ከመይ? እስከ ንገርኒ ብዛዕባ ናይ ከረን ቁሩብ። ኦኬ ፅቡቅ። ከረን ብጣዕሚ ጥዑም ዓዲ እዩ። ማለት ብጣዕሚ ንፋሳ ጥዕምቲ እያ፣ ኣየራ ጥዕምቲ እያ። ብዙሓት ሰባት እዮም ከዓ ከምኡ ዝብልዋ፣ ዋላ ተቐማጢኣ ጥራይ ዘይኮነስ ብዙሓት ሰባት እዮም ከምኡ ዝብልዋ። ገዛውትና መተዓብይትና ከዓ ብጣዕሚ ጥዑማት እዮም። ኣብ ከረንሲ እንታይ እሞ ካንሸሎና ሃሂዱ እዩ ዝሓድር፣ ማለት ብጣዕሚ ጥዑም ዓዲ እዩ። ካንሸሎና ተዓፅዩ ይፈልጥን ነይሩ፣ ካንሸሎ ናይ ክስታይ ማለት እዩ። ገዛና ከዓ ኣብ ሓንቲ ካንሸሎስ ኣርባዕተ ስድራ ነርና። ኣብ ዝሓለፍካዮ ምሻሎ ኣብዚ ገዛና ትምሳሕ ኣብቲ ትበልዕ ኬድካ ከም ሓደ እዩ። ኣተዓባብያናስ ከም ሓበራዊ ማሕበራዊ ህይወት እዩ ነይሩ። ብጣዕሚ ከዓ ፅቡቅ ነይሩ። ኣብ ስእሊ ግን ኣብ ከረን ከለኹ እኳ ኣብ ስእሊ ኣይኣተኹን ነይረ። ከም ዝበልኩኻ ግን ኣብ ናይንስ ኣብ ከረን ስለ ዝተምሃርኩ፣ ታሽዓይ ክፍሊ ስለ ዝተምሃርኩ፣ እናተምሃርኩ ኣብቲ ቁኖ እሰርሕ ነይረ፣ ከይተረድኣኒ ይስእል ነይረ። ናይ ማይክል ሓወይ ግን፣ ማይክል እዩ ስሙ፣ መዕበይ ሓወይ ሚካኤላ፣ እሱ ግን ይሰርሕ ነይሩ፣ ማለት ይውቅጦም ነይሩ ኣብ ኢዶም ነቲኦም ደቂ ገዛውትና ንኩሎም ይወቂጦም ሓሓሊፉ በፂሖም ንኩሎም። ብጣዕሚ ኢኻ ዝኽእል፣ ብጣዕሚ እዩ ዝስእል። ግን ንዓይ ክስእል ክርእየኒ ከሎ እዚኣ ከዓ ፅንቕቲ ገለ እዩ ዝብለኒ። ደሓን ክትጣዓስ ኢኻ ሓንቲ መዓልቲ ገለ እየ ዝብሎ። ብዙሕ ግዜ ክምህረካ ይብሎ ይኣብየኒ። ሕጂ ብከምኡ ዋላ ሓደ ድሌት ተዘይብሉስ ዋላ ሓደ ትርጉም የብሉ። ኣነ ግን ይነግሮ እየ ኩሉ ግዜ፣ ሸለል ኣይብልን፣ ህቱም ኣይብልን። ንተህቦኻስ ክትሰርሓሉ እዩ ዘለካ። ንሱ ከዓ ዕጋበት ዘለዎ ካብ ካልእ ነገር፣ ካብ ውሽጥኻ ተውፅኦ ነገር እዩ ዕጋበት ዘለዎ ኢለ ስለ ዝሓስብ። ከረን ግን ብጣዕሚ ፅቡቅ ነይሩ። ኣብኡ ተጅምር ብጣዕሚ ደስ ምበለኒ ነይሩ ንዓይ። ተስፋ ንገብር ዓድና ተመሊስና በብንደልዮ ሞያ ክንሰርሕ። ያ፣ ያ፣ ብጣዕሚ። ሕጂ ኢትዮጵያ ከም ዝሪኦ ዘለኹ ንዓኺ ንሞያኽን ናይ ውሽጣዊ ድሌታትክን በሪ ዝኸፈተ ወይ ከዓ ክሰርሒ ዕድል ዝፈጠረ ዓዲ ይመስለኒ። ሕጂ እሱ ኣብ ቦትኡ ኮይኑ ግን ከመይ ትገልፅዮ እስኺ እቲ ዘለኽዮ? እቲ ዓዲ ከመይ ትገልፅዮ? ከመይ ተቐቢሉኪ? መጻኢ እንታይ ክትገብሪ ትሓስቢ? ኣብ ቀጻሊ እንታይ እዩ ናትኪ መደባት? ኦኬ፣ መጀመርታ እዛ ዓዲ ኣነ ብጣዕሚ እየ ፈትዮ፣ ብጣዕሚ እየ ፈትዮ። ምክንያቱ ኩሉ ማሲ እንድሕር ሰሪሕካ ኩሉ ዝደለኻዮ ትረክብ ኢኻ። ንኣብነት ኣነ ብጣዕሚ ማሲ ኣነ ፈትዮ እየ እዛ ዓዲ። ምክንያቱ ትምህርቲ ዝደለኽዎ ዓይነት ትምህርቲ ክመሃር ይኽእል እየ፣ ስራሕ ክሰርሕ ይኽእል እየ። ምክንያቱ ምስ ሰባት ኮንታክት ስለ ዘለኒ ስለ ዝገብር ስራሕ ስኢነ ኣይፈልጥን እየ፣ ኣምላኽ ይመስገን። ስራሕ ይሰርሕ እየ። ትምህርቲ ከዓ ብኣርት ማለት እዩ፣ ንኣርት ንኸዕብዮ ሲ ዋላ እሱ ይሕግዘኒ እዩ። ትምህርቲ ይመሃር እየ፣ ስራሕ ይሰርሕ እየ። ብኸምኡ ሕጂ ብጣዕሚ እየ ፈትዮ። ንትምህርቲ ከዓ ሞር ክስታይ ስለ ዘለዎ፣ ዕድል ስለ ዘለዎ ኣብዚ ዓዲ ብኸምኡ ፈትዮ ማለት እዩ። ኣብ መጻኢ ከዓ ንኣርቲ ኣብ ኣርቲ ኣብቲ ስነ ጥበብ ከምዚ ክገብር ኣለኒ ኢለ ኩሉ ክገብሮ ኣለኒ ማሲ ከምኡ ዓይነት ክስታይ ክህልወኒ እየ ዝደሊ። ኩሉ ዘድልዮ ኩሉ ከማልኣሉ እየ ዝደሊ። ሕጂ ዋላ ብዓቕመይ ኩሉ ከምኡ ይገብር እየ። ኣብ መጻኢ ከዓ ዝዓበየ ብዙሕ ክስታይ ኣለኒ ማለት እዩ። መደባት ኣለኪ? ያ። እንታይ ክትስእሊ ደስ ዝብለኪ? ብዘይካ እዞም ዝሪኦም ዘለኹ ናይ ሰባት ምስሊ ካልእ እንታይ ክትስእሊ ደስ ዝብለኪ? ንኣብነት ከም ከተማ ከረን ድያ ክትከውን ትኽእል ወይ ኤርትራ ወይ ኣብቲ ዘለኽዮ ከባቢ ካብ ናይ ሰባት ምስሊ ወፃኢ እንታይ ምስኣል ደስ ዝብለኪ? ኦኬ፣ ፅቡቅ ሕቶ። ኣነ እንታይ ክስእል ደስ ዝብለኒ ከምዚ ንሰባት ክሕብሮም ዝደሊ ነገር ወይ ዝተረኣየኒ ነገር ወይ ስምዒተይ ወይ እቲ ኣብ ከባቢየይ ዘሎ እንታይ ፅልዋ ይፈጥረለይ ወይ ከዓ ምሻሎ ንኣብነት ዝኾነ ነገር ሰባት ዝኾነ ነገር ክኾኑ ወይ ክብደሉ ወይ ዝኾነ ነገር ክትርኢ ከለካ ነቲ ስምዒት ትገልፆ ወይ ብዙሕ ነገር ምሻሎ ብሓፈሻ ግን ስምዒተይ ንክገልፅ ደስ ዝብለኒ። ምክንያቱ እሱ ሲ ከም ናተይ መድረክ ማለት እዩ። ከምኡ ስምዒተይ ገሊፀ ከምዚ ንዓኻ ከርእየካ ከለኹ ኣነ ኣብ መድረክ ኮይነ ከም ዝዛረብ ዘለኹ ልክዕ ከምኡ ማለት እዩ። ስለዚ ስምዒተይ ክሰርሕ ከለኹ ብጣዕሚ ደስ ይብለኒ። ኩሉ ግዜ ከዓ ስራሐይ ከዓ ከምኡ ክኸውን እየ ዝደልዮ። ንኣብነት ሕጂ ዝሰርሖ ዘለኹ ስራሕ ብዙሕ ናብ ከምኡ ዘይከደ ክኸውን ይኽእል እዩ፣ ግን ነገራት ግን ብጣዕሚ እየ ዘመቻችዎ ክስታይ ዝገብሮ ንስምዒተይ ንክሰርሕ ማለት እዩ ዘለኹ እያ። ናይ መጻኢ ስርሐይ ከዓ ከምኡ ጥራይ ክኸውን እዩ። ምክንያቱ ዝደሊ ዝኾነ ሰኣላይ ሲ ኦርደር ክሰርሕ ወይ ናይ ሰባት ስእሊ ክሰርሕ ደስ ዝብሎ ዘሎ ኮይኑ ኣይስምዓንን፣ ከምኡ ኮይኑ ይስምዓኒ ንዓይ ማለት እዩ። ምክንያቱ ኣርት ከምኡ ኣይኮነን። ኣርት ሲ ካብ ውሽጥካ ተበጊስካ ክትሰርሕ ከለካ ሰላም ኣለዎ። ንኣብነት ኣነ ንሰባት ክደግም እንድሕር ኮይና ልክዕ እስኻ ሕጂ ኣነ ንዓኻ ክሰርሐካ እንድሕር ኮይና ልክዕ ንዓኻ ከምፃካ ኣለኒ። ማሲ እናተኣሰርካ ትሰርሖ ነገር እዩ። እናተኣሰርካ ክብለካስ ግድነት ሲ የድልዮ እዩ። ዓይኑ ከየባላሽዋ ልክዕ ከምዚኣ ክትኮን ኣለዋ ገለ እናበልካ ትሰርሖ እዩ። ናትካ እንድሕር ኮይኑ ግን ኢድካ ባዕሉ እዩ ዝመርሓካ፣ ማለት ከምዚ ግበሮ ከምዚ ምሻሎ እቲ እናረኣኻ ስምዒታትካ ባዕሎም። ካብ ስምዒትካ። ንዓይ ይፈላለዩ፣ ንካልኦት ኣይፍለጥን እየ፣ ንዓይ ግን ይፈላለዩ። ኣብ ናይ ስምዒተይ ክሰርሕ ከለኹ ዝያዳ ደስታ ዝፈጥረለይ ነፃ ኮይንካ ትሰርሖ ማለት እዩ። ሽዑ ናፅነት ኣለኪ። እዋ። ሕጂ ኣብ ኢትዮጵያ ብዙሓት ኣርቲስት ኣለኹም፣ ብቅብኣ ደረጃ ኣለኹም፣ ብተዋስኦ እውን ኣለዉ። ሕጂ ኣብቶም ቀባእቲ እስከ ንምፃእ። ትዕልሉ ዶ? ሓሳብ ትወሃሃቡ ዶ? ትመላልኡ ዶ? ትደጋገፉ ዶ? ዋላስ ትቀናንኡ ኢኹም? ኦኬ፣ ፅቡቅ ሕቶ። ያ፣ ብጣዕሚ ንተሓጋገዝና ማለት ኣለዉ ብዙሓት መሓዙተይ ሰኣልቲ ኣለዉ መሓዙተይ፣ ሓሳባት ከዓ ንለዋወጥ ኢና። ሃኒ ሚካኤል መሓዛይ ንፍዑ ሰኣሊ እዩ። ኩሉ ግዜ ከዓ ሓሳባት ግድና ሓሳባት ንወሃሃብ ኣብ ዝተረኸብናሉ። ናሆም ተክለ ሃይማኖት ወላ ንፉዕ ሰኣሊ እዩ ኣብዚ ዘሎ። ከምኡውን ኖህ፣ ካልኦት እውን ኣለዉ ብዙሓት ሰኣልቲ። ተስፋለም ኣጥኖ እውን እሱ እውን የተባብዓኒ እዩ፣ ኣብ ኣስመራ እዩ ዘሎ። እሱ እውን ንፉዕ ሰኣሊ እዩ፣ ኣተባቢዕኒ ነይሩ እዩ። ስለዚ ምሻሎ ብጣዕሚ ተሓጋጊዝካ ክትቀራረብ ከለካ ከዓ ንስኻ ካብኦም ዝኾነ ነገር ትወስድ፣ እሶም ካብኻ ግድን ክወስዱ እዮም። ከምኡ ነገር ብኸምኡስ ብጣዕሚ ፅቡቅ እዩ። ኣብቲ እስኻ ዘለኻዮ ሞያ ሰባት ክትራኸብ እንከለካ ብጣዕሚ ፅቡቅ ነገር እዩ። ፅቡቅ። ሕቶይ እንዳወዳእኹ እየ። ሕጂ እንታይ ማዕዳ እንታይ ምኽሪ ማለት ዓቢኺ ዘይኮንክስ ግን ኖርማሊ ከም ተመክሮ ትምኮሪ ከም ዘለኺ መጠን ኣብ ኣርት ፅቡቅ ትጅምሪ ከም ዘለኺ መጠን ኣብ ኣርት ክጅምራ ዝደልያ ደቂ ኣንስትዮ እንታይ ትመኽርየን? እንታይ ክገብራ ኣለወን? ከመይ ገይረን ውሽጣዊ ተውህቦአን ከለልያ ኣለወን ኢልኪ ትሓስቢ? ኣብ ኣርት ኢልካኒ? ኣብ ኣርት እዋ፣ ኣብ ቅብኣ። ምክንያቱ እቲ ዛዕባ እቲ ቅብኣ ሲ ብዙሓት የብልናን። ሕጂ እስኺ ካብቶም ውሑዳት ኢኺ ብዓይኒ ደቂ ኣንስትዮ ተርኢናዮ። ካልኦት ከዓ ኣብ ውሽጠን እንዳሃለዎ ከሎ ግን ከዓ ብሰንኪ ሕፍረት፣ ብሰንኪ ስክፍታ፣ ብሰንኪ ኣይ ናተይ ኣይኮነን ምባል ወይ ብሰንኪ ካልኦት ማሕበራውያን ብድሆታት ዘይክጅምርኦ ክእላ እየን። ሕጂ እንታይ ተተባብዕየን ንስኺ? እንታይ ትመኽርየን ንስኺ? ኦኬ፣ ብጣዕሚ ፅቡቅ ሕቶ። ቴንክ ዩ። መጀመርያ ማሲ ንጌጋ ክትፈርሕ ከም ዘይብልካ፣ እዚኣ እታ ቀዳመይቲ ፖይንት እያ ንዓይ። ምክንያቱ ንጌጋ እንድሕር ፈሪሕካዮ፣ ኣነ ብፍላይ መጀመርያ ክጅምር እንከለኹ ሲ ወላ ሓደ ኣይፈርሕን እየ ነይረ። ወላ ሓደ ንመምህረይ እናመሃረኒ እንከሎ እንታይ ኣለዋ ጌጋ ፈፂመ ኢለ ሓቲተ ኣይፈልጥን እየ። እዚኣ ስርሕያ ምስ ይበሃል ምስ ሰራሕኳ ቲቸር ወዲአ እየ ዝብሎ ነይረ። እንታይ ኣሎ ደቂ ክላሰይ ነይሮም እንታይ ሕጂ እንታይ ኣለዋ ጌጋ ዝብሎ ነይሮም። ማለትሲ እሱ ዋላ ከምዚ መምህረይ ክንእደና ኣይደልን ነይሩ። ንኣብነት ኣነ ምስ ፅቡቅ ሰርሕ ድሕር ኣለኹ ክንእደናስ ኣይደልን ነይሩ። ድሕሪ ክንደይ እዩ ከማን ኣነ ትምህርቲ ገዲፈዮ ገለ ኣብ ገዛ ክሰርሕ ምስ ጀመርኩ እዩ ነጊርኒ። እዚኣስ እንታይ ኣላታ ጌጋ ገለ ኢለ ይሓቶ ከምዚ ስለ ዘይነበርኩስ ብኸምኡ የድንቐኒ ነይሩ። ብኸምኡ እዩ ነጊርኒ፣ ድሕሪ ክንደይ ነጊርኒ። ሕጂ ብርእሰ ተኣማንነት ክትሰርሖ ኣለካ። ንኣብነት ጌጋኻ ከዓ ክትፈትዎ ኣለካ። ንኣብነት ኣነ እኮ እዚኣ እንታይ ኣላታ ጌጋ እንተዘይለዮ ኣይተጋግኹን ማለት ኣይኮነን። ኣነ ፅቡቅ ኣለኹ ኢለ ሰርሐ ኣለኹ፣ ንዑ ግን ጌጋ ክህልዎ ይኽእል እዩ። ግን ብኡ ገይረ ከዓ ሎማዓንቲ እንድሕር ተጋግየ ወይ እዚኣ ዕርያ ወይ እዚኣ ከምዚኣ እንድሕር ኢሉኒ ክቕበሎ እየ። ፅባሕ ግን ኣይደግማን እየ፣ ካብኣ ትበልፅ ስራሕ እየ ዝሰርሕ። ስለዚ ዝኾነ ክጅምራ ዝደለያ ደቂ ኣንስትዮ ገለ ጌጋ ክፈርሓ የብለን። ንኣብነት ዓይኒ ክሰርሓ ደልየን ኣበላሽየን ዋላ ገለስ ኣነ ክስሕቀለን ኣይክእልን እየ። ምክንያቱ ፅባሕ ካባይ ክበልፃ ዝኽእላ ከም ዝኾና ይፈልጥ እየ። ስለዚ ኩሉ ግዜ ብንእሽተይ ነገር ኢኻ ትጅምር። ጌጋኻ ከዓ ንክትጋገ ፈፂምካ ክትፈርሕ የብልካን። ብኣንፃሩ ክትደፍሮ ኣለካ። እንድሕር ደፊርካዮ ኢኻ ኣብ ዝለዓለ ደረጃ ትበፅሕ። ንኣብነት ሲ ኣነ ክንዲ ሳይዝ ክሰርሕ ኣይክእልን እየ ገለገለ ኢለ ክገርፎ የብለይን። ክሰርሖ ኣለኒ። ከምኡ እንድሕር ኮይኑ ከዓ ኣነ ለውጢ ዘምፅእ ዝዓቢ ኩሉ ግዜ ክሳይ ዝገብር ማለት እዩ። ስለዚ ንጌጋ ከይደፈራ ውሽጠን ከዓ ክሰምዓ ኣለወን፣ ናይ ውሽጠን ድምፂ ክሰምዓ ኣለወን። ሰባት ብዘየገድስ ዝኾነ ነገር ኣብ ከባቢኻ ዘሎ ፅልዋ ብዘየገድስ ኩሉ ግዜ ኣብ ከባቢኻ ዝኾነ ነገር ፅልዋ ኣሎ። ዝኾነ ነገር ንስኻ ኢኻ ንዕኡ ተቆፃፂርካ ክትቆፃፀሮ ዘለካ ክትስዕሮ ዘለካ እምበር ኣብ ከባቢኻ ተቃውሞ ብጣዕሚ እዩ ዘሎ። ብጣዕሚ ማለትሲ ኣብ ውሽጥኻ ንኸይትነብር ዝገብር ነገር ብዙሕ ክህሉ ይኽእል እዩ። ግን እስኻ ቃልስኻ ምስ ከምኡ ክኸውን ኣለዎ። ኣብ ውሽጥኻ ንክትነብር ክኸውን ኣለዎ ቃልስኻ። እንድሕር ተቃሊስካዮ ግድነት ከዓ ትጭብጥ ኢኻ ግድነት። ስለዚ ብድፍረት ኣብ ከባቢኻ ዘሎ ነገር ከይተገደስካ እታ ውሽጥኻ ዘሎ ክትሰርሖ ኣለካ። ዝኾነ ክብል ደሊ። ኣዝየ የመስግነኪ ኢየሩሳሌም ለምለም ካብ ኢትዮጵያ። ኣነ ድማ ፅቡቅ ዕድመን ጥዕናን ኣሳልጦን እምነየልኪ። ካብዚ ሕጂ ዘለኽዮ ደረጃ ወሲኽኪ በሪኽኪ ዓቢኺ ንዓመታ ክንራኸብ ተስፋ ገብር። ምክንያቱ ብዙሕ ዝበለ ግዜ ዝህበኪ ዘለኹ ሲ ብዙሕ ክትሰርሒ እሞ ብዙሕ ክንርኢ ስለ ዝደለኹ እየ እምበር ኣብ መንጎ ክንራኸብ ደስ ምበለኒ። ንስለ ግዜኺ ኣዝየ የመስግነኪ። ንስለ ፃዕርኽን ንስለ ውሽጥኺ ምስማዕክን ኣዝየ የመስግነኪ። ንሎሚ ዝነበረና ዕላል በዚ ክንውድእ ኢና። ቴንክ ዩ ሻሓዊ፣ ቴንክ ዩ። የቐንየለይ። ፅቡቅ ዕድል፣ የቐንየለይ።